ኣጎር 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ኣብ ጨጉርና መስተርሆት ክፈጥር እዩ። ኣጎር ኩሉ ኣለዎ። ኣጎር ፈትንዎ። ኣጎር ብግቡእን ብስሩዕን እንተተጠቂምና ክንሕጎስ ኢና። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ፣ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ሕጂ እውን ሓንቲ ከይሓባእኺ ብግልፂ ትምልስለይ ሕቶ እየ ኣቕሪበልኪ ዘለኹ። ርግኣት፣ ኣብ ፍቕሪ ርድኢትኪ ከመይ እዩ? ከይሓባእኪ ኣፍቂርኪ ትፈልጢ ዶ? ኣየ ርኢኺ? ናይ ብሓቂ? ናይ ብሓቂ እምበር፣ ናይ ብሓቅን ፈረቓን ከማን። በጃ ኣዕልልና። ኣፍቂረ ኣብ ሜዳ ከምዚ ብንእሽተይ ወፂአ፣ ኣዝየ ንእሽተይ ነይረ። ዋላስ ከምዚ መጀመርያ እቲ ግቡዝ ደላ ጎርዞ ንእሽተይ ጡብ ከተውፅእ ከላ ወይ እዚ ናይ ኣዴታተይ ንብሎ ወርሓዊ ፅግያት ከይተረኣየኒ እየ ንሜዳ ወፂአ። ኣይፈልጦን እየ ፍቕሪ እንታይ ማለት ምዃኑ፣ ኣይርድኣንን እዩ ከዓ እንታይ ከም ዝስምዓካ። ሕጂ ዋላ እውን ገለገለ ብፆትና ኣፍቂረን ከምዚ ክኾና ከላስ እዚኣስ ክትምርዖ ድያ መፂኣ ክትጋደል ኢለስ ከምዚ ስለ ዘይርድኣንስ ክስታይ ይገብረን ነይረ። ኢላ ኢላ ጥበል ቢላ ናባይ መፂኣ እታ ፍቕሪ። የለን ብህይወት። ተስፋንስ በርሀ ዕጥሮ እየ ሳጉኡ። መጀመርታ ኣብ ሕክምና ዓራርብ ኢና ተላሊና። ዓራርብ ሕክምና ናይ ውድብ ማለት እቲ ዝዓበየ እቲ ዝለዓለ ሕክምና ናይ ውድብ ህዝባዊ ግንባር። ኣነ ኦፕሬተር ናይ ክፍሊ ዜና ነይረ። እሱ ከዓ ክመሃር መፂኡ ኣጋር ሓኪም። ሕጂ ኣይርድኣንን እዩ። ድሒረ ክፈልጦ እዩ ፍቕሪ ምዃኑ ዝርድኣኒ እምበር፣ ከምዚ ወዲ ተባዕታይ ጥቓይ ክቐርብ ከሎስ ጥቓ ወዲ ተባዕታይ ኮፍ ኢለ ኣይፈልጥን እየ። ጥቓይ ኮፍ ተኢሎምሲ ኣዝየ እየ ዝበኣሶም። እሱ ኮፍ ተኢሉ ጥቓይ ስቕ እብል ነይረ። ካብቶም ዝመሃሩ መርፍእ ክወግእ ተመፂኦም እሱ ክወግኣኒ ደሊ ነይረ። በዚ እዩ ዝጅምር እቲ ፍቕሪ። ድሕሪኡ ኢሎም ኢሎም ዋላ እቶም ምስኡ ዝመሃሩስ ናብ ሓፍቲ ዕጥሩ ንኸይድ ይብሉ ነይሮም። ሓፍቱ ኢሎምኒ። ኣብኣ ኢና ተላሊና። ደሓር ካብኣ ተፈላሊና። ኣነ እንዳ ዜና እየ ነይረ ክፍልታት። እሱ ተዋጋኢ ሰራዊት፣ ቤት ትምህርቲ ሰውራ ነይሩስ ተዋጋኢ ሰራዊት ሰደሞስ ኣጋር ሓኪም ክመሃር ምስ መፀ ከዓኒ እንደገና መሊሶሞ ናብ ቤት ትምህርቲ ሰውራ። ሽዑ ሃዲሙ ናብ ተዋጋኢ ሰራዊት እዩ ዝኸይድ። ተዋጋኢ ሰራዊት ፀኒሑ እንደገና ምስ ተመለሰ ናብ ገለ ቦታ ኣነ ክተት መፂኡ ወርሒ 8 85 ዓመተ ምህረት ከቲተ ካብ እንዳ ዜና ናብ ተዋጋኢ ሰራዊት፣ ክፍለ ሰራዊት 70 ብርጌድ 10 ነይረ መጀመርያ፣ ደሓር ብርጌድ 71። ደሓር ካብቲ ቤት ትምህርቲ ሰውራ እንደገና ሃዲሙ ናብ ተዋጋኢ ሰራዊት ምስ መፀ ልክዕ ናብቲ ኣነ ዘለኹዋ ቦጦሎኒ መፂኡ። ኣጋጣሚ ፈጢሩልኪ። ናብ ውግእ እዩ መፂኡ። ዋ! ሕጂ ዝኾነ ተጋዳላይ ከዓ ድሕሪት ኮፍ ክብል ኣይደልን እዩ። ክዋጋእ እዩ ዝደሊ፣ መስዋእቲ እዩ ዝደሊ፣ ቅድሚት እዩ ዝደሊ። ሃዲሙ ተመፀስ ኣጋጣሚስ ናብቲ ኣነ ዘለኹዋ ቦጦሎኒ። ረኢ፣ እቲ ሌላ ብኡ ጅመር ተፋናቲትና ተጣፊእና። ውሽጠይ ንዕኡ ምስ ኣፍቀረ ከዓ ንኻልእ ዋላ ሓደ ኣይጠመተን። ሕጂ ውሽጠይስ ገለ ከምዚ ይመፃኒ፣ ደቂሰ መፃኒ፣ እንዳተንቀሳቐስኩ መፃኒ ነይሩስ ናብታ ተዋጋኢ ሰራዊት ኣብታ ኣነ ዘለኹዋ መፂኡ። ደቂ ኣንስትዮ ክዳንና ክንሓፅብ ሩባ ኢና ንወርድ። ወሪድና፣ እሱ ከዓ ደሓር ተመለሱ ተመለሱ ኢሎም ሓደ መራሕ ሓይሊ ነይሩ፣ ወዲ ሃይለ ዝበሃል። ክጋደል ዝበለ ትመልሱ ኢሉ ተቐቢልዎ ንዑ። እሱ ከዓ በጃኻ ኢልዎ፣ ኣነ ክጋደል እየ ዝደሊ፣ ተዋጋኢ ሰራዊት እየ ዝደሊ፣ ፍፁም ኣይደልን እየ ክፍልታት ኢሉ ማይ ክወርድ መፅእ። ብማዕረ ሕጂ እንታይ ኣላቶ ፍልይቲ ካብ ናይ ዝኾነ ሰብ ፍጥረት ኣብዚኣ ማእኸል እዚአን ቆሎ ስንናስ ቀጣን ሳዕሪ ትመስል ስኒ፣ ቀጣን። ኣብ ዝኾነ ሰብ ርእየ ኣይፈልጥን እየ፣ ኣብ ሓደ ምሩኽ ዘማች ግን ርእየያ ብታሕቲ። ሕጂ ብማዕዶ ንሕና ክዳውንቲ እንዳሓፀብና ማይ ከቐብለን ምፅእ ኢለስ ክምስ ምስ በለንስ ተቐጣን ስኑ ንሱ ርእዮ። ዓይኑ ፍሩይ፣ እዛ ስኑ እዚኣ ቀጣን። ከምዚ ዓንዲ ጨው ተሰሪሐ ክነግረኪ ኣይክእልን እየ። እሱ ከዓ ሰንቢዱ ጉይ እየ መፅየ ሽዑ። ሕንቕ ኣቢለ ንእሽተይ እየ ከዓ ነይረ። ከምዚ ኣይርዳእ፣ ምሻሎ ከባቢ ክሳይ ትገብር ኢኻ። ሕጂ እሱ ንእሽተይ ግን ካባይ ቁሩብ ጉርሕ ይብል ነይሩ። ሕጂ እንዳሰዓመኒ እንታይ ክኢ ተኢሎም ንስ ወዲ ሓትነይ በልየን ነዚአን ኣዋልድ ኢለኒ። ቀፂልና ደቂ ኣሃዱ ኮይንና ኣብ መወዳእታ እሱ ተሰዊኡ ብመስዋእቲ ተፈላለና እምበር ኣብ ህይወተይ ኣፍቂረ እንተበልኩስ ዕጥሮን ክገልፆ ዘይክእል ፍቕሪ፣ ዋላ እውን ዘይፈልጦ ፍቕርስ ብኡ መፂኒ ኣትይኒ እየ ድብለኪ። ሕጂስ ኣፍቂረ ተበልኩ ግን ኣይኮነን፣ ከይዱ ተፈልዩ ኣብ ሩባ ዓንሰባ ተሰዊኡ። ሕማቕ ኩነታት ነይሩ። ሓሙሽተ ታንክታት ብድሕሬና ተጠውየናና፣ ናቶም ኣሃዱ ውሽጢ ኣትያ ነይራ። ተሓዋዊስና ብድሕሪኡ ኣብኡ ተሪፉ ሓኪም ሓይሊ እዩ ነይሩ። ቡምባ ሰዲደናስ ከምዚ ምሽ ቃዕ ኣቢለን እንድሕር ሰዲደና ትትኮስ እያ። ንፉዕ ወታደር ተኮይኑስ ቃዕ ኣቢሉ ይሰዳ። እንድሕር ቃዕ ከየበልክ ሰዲድክያ ግን ቆሊብካ ክትመልስያ ትኽእል ኢኺ። ኣዝዩ ተዋጋኢ እዩ ነይሩ። ኣዝዩ ጅግና እዩ ነይሩ። ነታ ቡምባ ምስ መፀት ኣጋጣሚ እታ ወታደር ቃዕ ኣቢላ እያ ሰዲዳታ። ክመልሳ ክብል ምስ ቆለባ ኣብ ኢዱ እያ ተፈንጢሓ። ቃዕ ኣቢላ ስለ ዝሰደደታ። ብኣይ ተበቲኑ ብኣ ተሪፉ ኣይተሰውአን ነይሩ። ዳግሙኒ ገለ ኢልዎም ከምኡታት ተሪፉ። እቲ ኩነታት ሕማቕ ነይሩ። ብከምዚ ኣጋጣሚ ተሪፉ። ሽዑ ልክዕ ከምዚ ምሻሎ ተጋደልቲ ኢና፣ ዕላማ ኣለና፣ ግን ሰብ ኢና፣ ሓፂን ኣይኮናን። ሰብ ስለ ዝኾንና ኣዝየ ዘፍቀርክዎ ሰብ ተፈልዩ ሽዑ ብጣዕሚ ሓሚመ እየ ነይረ። ዳርጋ ከምዚ ናብ ፊደል ገገፀ እየ ተዓፂፈ ነይረ። ዕላማ ስለ ዘለኒ ግን ዕላማይ ቀፂለ። ምክንያቱ ቀዳማይ ዕላማይሲ ሃገራዊ ጉዳይ ስለ ዝኾነ። ግን ኣዝየ ዘፍቅሮ ኣብ ህይወተይ ደይርስዖ ዝኾነ ሰብ ንዓይ ዝፈልጥ ወዲ ኣህድየ ዕጥሩን ዘይፈልጥ የለን። ዕጥሩን ኢሎም እውን ይፅውዑኒ እዮም ገሊኦም። ዕጥሩን ይብሉኒ ነይሮም፣ ሕጂ እዮም ገዲፎሞ እምበር። ስለዚ ኣፍቂረ እየ፣ ግን ተመንጢለ ከዓ መግዛእቲ ሕሱም። እግዚኣብሔር ኣብ የማናይ ኢዱ ይቀበሎ። ኣሜን። ኣዝየ ዘመስግነክ ርግኣተይ። ናይ ልቢ ከምዚ ጌርኪ ከይሓባእኺ ናይ ልብኺ ምግላፅክስ ኣዝየ ዘመስግነኪ። መብዛሕትኡ ሰብ ተጋዳላይ ዘፍቅር ኮይኑ ኣይስምዖን። ከመይ ትርድእያ እዚኣ? ከምኡ ኢና ንመስሎ ሰብ። ምሻሎ ነፍቅር ጥራይ ዘይኮነስ ከምዚ እውን ለውሃት ዘለና ከማን ኮይና ኣይስምዖን እዩ። ስለ ንሃገር ኢልና ህይወትና ዘይንበቅቕ ቅድሚት ናብ ጥይት፣ ናብ ዓረር፣ ናብ ቡምባ፣ ናብ መድፍዕ ስለ ተኣትዊ ምስ ተጋዳላይስ ሓፂን። ኮታስ ናይ ሰብ ስምዒት ዘይብሉ፣ ዘይርህርህ፣ ዘይስምዖ፣ ዘይሓዝን፣ ዘይስንብድ ተጋዳላይ ደኣ ኩሉ እዩ ክገርመኪ። ልቢ ተጋዳላይ ትብል ድርሰት ርኢኽያ ትኾኒ? ልቢ ተጋዳላይ ኩሉ እያ፣ ተፍቅር እያ፣ ለዋህ እያ፣ ጅግና እያ፣ ሃገራዊት እያ። ተረዲእኽኒ? ስለዚ ተጋዳላይ ከዓ ግድን ስጋ ለበስ እዩ፣ ሰብ እንድዩ። የፍቅር እምበር፣ የፍቅር፣ ኣዝዩ የፍቅር። ኣብቲ ሕማቕ ኩነታት ከማን ነፍቅር፣ ንፋቐር፣ ተረዲእኽኒ? ስለዚ ተጋዳላይ እምበር ፈቃር፣ ተጋዳላይ እምበር ለዋህ፣ ተጋዳላይ እምበር ኩሉ፣ ልቢ ተጋዳላይ ኩሉ እያ። ተጋዳላይ ስለ ዝኾነት ከይትብልኒ እምበር ኤሩ ጓለይ። ኣይብለክን እየ ርግኣተይ። ተጋዳላይ የፍቅር እዩ። በዚ ኣጋጣሚ ሲ እቶም ተጋደልቲ ዘይነፍቅር ኮይንና ንስምዓኩም፣ ኣዚና ነፍቅር ኢና። ኣዚና። ምኽንያቱ ስጋ ለበስ ኢና፣ ሓፂን ኣይኮናን። የቐንየለይ ርግኣተይ። ሕጂ እውን ደጊመ ከየመስገንኩኻ ክሓልፍ ኣይደልን እየ። ርግኣተይ፣ ሕጂ እውን ሕቶን ርእይቶን ናይ መሳርሕቲ ኣለና። ደራስን ዳይሬክተርን ፍስሃየ ወርቅነህ፣ ብልቢ ኣዝየ የመስግነካ። ንርግኣት ተኽለ ሕቶን ርእይቶን ኣለኒ። ምስኣ ብዙሕ ስለ ዝሰራሕካ ብዛዕባኣ ገለ ክትብለኒ ምስ በልኩኻ ኣይተማታእኻን። ኣጆኺ ጸገም የለን ኣብ ዝበልክኒ ቦታን ሰዓትን ኢልካኒ እሞ ኣዝየ እየ ዘመስግነካ። የቐንየለይ። ናይ ሎሚ 35 ዓመት ይኸውን ርግኣት። ትዝክርያ ዶ እታ ድራማ? ምናልባት ሕጂ እኳ እታ ሽዑ ዝፈልጣ ዝነበርኩ ርግኣት የላን። ዕድመ ወሲኻ እያ፣ ቆርበታ ተቐያይሩ እዩ፣ ብዙሕ ለውጥታት ርኢ ኣለኹ። ኣነ ቁሩብ ሕሽ እንድሕር ኢለ ካባኺ ኮይነ ግን ክምለስ ኢለ እስኪ። እታ ሽዑ ዝሰራሕናያ ድራማ ትዝክርያ ዶ? ኣብ ሜዳ ምናልባት ሓውኻ ሓፍትኻ እንድሕር ተሰዊኡካ ሰብ ከይብለኒ ኢልካ ዒብ ትገብር ኢኻ። ተፍቅሮ ሰብ እንድሕር ተሰዊኡ ግን ትጉሂ፣ ትሓርቕ። ምስ ናይ ዕጥሮን መስዋእቲ ከተኣሳስረልኪ። ዕጥሮን ተቐዳማይ ሰብኣይኪ እዩ። ትዝክርዮ? ሽዑ ምስ ተሰውአ ዝነበረኪ ስምዒት ምስታ ድራማ ተኣሳሲርኪ ክትርእያ ከለኺ ከኣ። ባይዘወይ ርግኣት ማለት ግን ንኹሉ ወሲና፣ ርግኣት ስነ ጥበብ እያ። እቲ ጥበብ ዶ ገለ ዶ ገለ ዝበሃል ኣይገልጾን እየ ኣነ። ስነ ጥበብ እየ ዝብሎ። እቲ ሰብሲ ስነ ጥበብ እዩ። ስነ ጥበባዊ ገለ ትብል ቃል ብወገን ገዲፍካ ማለት እዩ። ኣደ እያ። ካብቲ ዓውዲ ናይ ስነ ጥበብ ወፂኣ ኸዓ ጅግና እያ። ለዋህ ከዓ ከም ሰብ ኣብቲ ማሕበራዊ ህይወታ። ርግኣት ኣብ መገዲ ናይ ስነ ጥበብ መፅያቶ ዘላ መገዲ እንታይ ይመስል እንተኢልክኒ፣ ብሕብርታት እውን ክገልፆም ብፍትን ሓደ ሓደ እዋን። ጥበብ ሕብሪ ኣለዎ። ከምዚ ፎካስ፣ ኣውቶ ፎካስ ንብሎ ነገር። እቲ ክትመፆ ዝፀንሐት፣ ካብቲ ዝፀንሐቶ ሓይሊ ዝደኸመት፣ ሒዛቶ ዝፀንሐት ጥርዚ፣ ሒዛቶ ዝፀንሐት ክብርታት ኣውሪዳ ትሰርሕ ዘላ ርግኣት እያ ንዓይ። እቲ መጀመርታ ናይ ሎሚ ክንዲ ዝብሎ ዝፀናሕኩ ዓመታት ርሒቕካ ንድሕሪት ተመሊስካ ክሪኣ ከለኹ ሽዑ ዝነበረ ብቕዓታ፣ ኣካላዊ ሓይላ፣ ዝኾነ ዓይነት ፋሲሊቲ ዘይትረኽበሉ ፊልም ክትርኢ ትኽእል፣ ገለ ክትርኢ ትኽእል። ግን ምስቲ ሽዑ ዝነበረ ምስ ሓመድ፣ ምስ እምኒ፣ ምስ ጎቦ፣ ምስቶም ሽዑ ዝነበሩ ንጎቦ ዝመስሉ ሰባት እናተመሳሰለት ብሉፅ ስራሕ ትሰርሕ ዝነበረት ርግኣት ግን ካብኦም ዶ ኣይወፀት። ሕጂ ሎሚ ዳይሬክት ትገብር ርግኣት ትርኢ ኣለኹ። ኣዶ ኮይና ትዋሳእ ርግኣት ትርኢ ኣለኹ። ዕድመ ደፊኣ ምርኩስ መሓዝ ዝተረፈታ ርግኣት ትርኢ ኣለኹ። ሽዑ ዝነበረ ሓይላ፣ ሽዑ ዝነበረ መንፈሳ ግን ዝደኸመኒ መስል ንዓይ ከም ፊሽ። ኣብዚ ተመልኪትኪ ትብዮ ሕቶ፣ ትብዮ መልሲ እንተልዩ ክፅበ። ሳልሳይ፣ ክፅሕፍ ደልየኪ እየ። ኣብ ብዙሕ ናይ ተኸታታልቲ ፊልምታት፣ በዞም ሶፕ ኦፔራ ፊልምታት፣ ትጥቀምሉ ናይ ዲያሎግ ዳይሬክቲንግ፣ ናይ ዲያሎግ ኮንትሮል፣ ናይ ዲያሎግ ሲስተማቲካል ከለር ኣብ ተዋሳእቲ ከመይ ገይሮም ይቕመጡ፣ እዚኦም እውን ከይተረፈ ክተፅንዒ ከለኻ። ቃላት እናዓረኺ እዩ እያ እናተኸታተልኪ፣ ፊደል ከይሕለፍኪ፣ ፊደል ከየትረፍኪ፣ መስመር ከም ዘለዎ ኣብ ተዓዘብቲ፣ ኣብ ካሜራ ክቕመጥ ትደልዮ ሰብ ኢኺ። ይህልዎ ዶ ኸውን ብልጫታት ከኣ ብል፣ ምኽንያቱ ብቕዓት ዘለዎም ተዋሳእቲ ኣብ ተመክሮ ናይ ህይወት ብዕድመ ደፊኦም ዝመፁ ሰባት፣ ምስቲ ዛንታ ተሰሪሑ ዘሎ ንፊልም ክቕረብ ዝተዳለወ ከኣ ቅርበት ዘለዎም ሰባት ዝያዳ ቃላት ኣፀባቢቖም፣ ዝያዳ ገለታት ገይሮም ክሰርሕዎ ንምንታይ ኣይፍቀድን? ክውሰኽ ድዩ ክጎድል ብኣፍልጦ ናይ ደራሲ ዝብል ሓንቲ ፕሪንስፕል ኣላ፣ ክፈትዋ እየ ከኣ ኣነ ከም ፊሽ። ከምኡ ዲና ግን ክንከውን ዘለና? ሕራይ ነቲ መስመር ምሕላው ፅቡቕ እዩ፣ ነቲ ሓሳብ ዝቕይሮ ክኸውን ይኽእል ወይ እውን ካሊእ ስምዒታት ክፈጥር ዝኽእል ይኸውን። ግን ሕፅር ኣቢልካ፣ ካብቲ ነዊሕ ኢልዎ ዝነበረ ወይ ከዓ በቲ ንሱ ክህቦ ዝኽእል ስምዒት ገይሩ ክሰርሕ ከሎ ሓደ ተዋሳኣይ እንተተፍቅድሉ እንታይ ይስምዓኪ? ርግኣተይ ሓፂራትኒ፣ ካሊእ ፕሮግራማት ናይ መደባት ሒዘ ከለኹ እየ ኣትየኪ እሞ፣ እስኪ ብስፍሕ ዝበለ ኣብ ካሊእ ኣጋጣሚ ክንራኸብ ተስፋ ገብር። ብጣዕሚ ፅቡቕ። ፍሸይ ኣባኻ ጥራይ ዘይኮነ፣ ኣብ ዝበልክኒ ቦታን ግዜን ሰዓትን ዝበሉ ኩሎም ስነ ጥበበኛታት በዚ ናትካ ኣጋጣሚ ግዜኦም ሰዊኦም፣ ስርሖም ቀፂዖም፣ ከይተማትኡ ብዘይ ዝኾነ ነግፈረግ ብዛዕባይ ክዛረቡን ንዓይ ክሓቱን ፍቓደኛታት ብምዃኖም ምሳኻ ሓዊሰ ኣዝየ የመስግን። ፍስሃየ ወርቅነህ ፊሽ ሓወይ መጋድልተይ ናይ ደም ብጻየይ ኣዝየ እየ ዘመስግነካ። ፍሉይነት ከ ኣለካ ኣብ ህይወተይ፣ ምኽንያቱ ብዙሕ ሓርጎጽጎጽ ውረድ ደይብ ዘሕለፍካ ምሳይ ስለ ዝኾንካ፣ ብፍሉይ እውን ናይ ደም ብጻየይ ኢለ እየ ዝገልጸካ። ኣያይ እውን ኢኻ፣ ጎነይ እውን ኢኻ። ስለዚ ሕቶኻ ንኽምልስ ብኣፍልጦ ትብልያ ቃል ኣዝየ እየ ዝፈትዋ ትብለኒ። ብኣፍልጦ ማለተይ ንደራሲ ኣፍልጡ ጥራይ ማለተይ ኣይኮንኩን። ትግርኛሲ ክትፈልጦ ክትክእል ኣለካ። ንኣብነት ሕጂ እንድሕር ግን ከእትወላ እንድሕር ኮይነ ግን ኣፍራሲ እዩ። ንቕድሚኡ ዝጸንሐ ቃል ተፍርሶ ስለ ዝኾንካ ኣብ ዘይትኣትዎ ቦታ እንተእቲኻዮ ብዘይ ኣፍልጦ ኣይተእትዎ፣ ብዘይ ኣፍልጦ ኣይተእትውዮ እየ ዝብል። ትግርኛ ክትቅይር ወይ ክትቆርጽ ወይ ክትምልእ እንድሕር ኮንካ ኣብ ናይ ደራሲ ቦታ ኣቲኻ እሞ ኸዓ ንትግርኛ ዝኣክል ቋንቋ ፈሊጥካ ስራሕ እየ ዝብል። ስለዚ እታ ብኣፍልጦ ትብልሲ ብኣፍልጦ ናይ ደራሲ ጥራይ ዘይኮነስ ብኣፍልጦ ናይቲ ዝቆርጽን ዝውስኽን ዘጉድልን ዘሎ ተዋሳኢ እውን እየ። ስለዚ ኩሉ ግዜ ትግርኛ ሓደ ቋንቋና እዩ፣ ንዛረቦ እንዲና። ገለገለ ጸገማት እውን ክህሉ ስለ ዝኽእል ክንውስኽ ከለና ቃላት ሓንቲ ቃል እውን ንትግርኛ ተፍርሳ እያ፣ ሓንቲ ቃል እውን ትትካ እያ። ስለዚ ነቲ ሙሉእ ሓሳባት ክትውስኸሉ ወይ ከተጉድሎ ወይ ክትቆርጾ እንተኾንካ ብኣፍልጦ ግበሮ ዝብል ነዚኣ ጥራይ ፍለጣ ማለት እየ። በሪሃትልካ ክትከውን ተስፋ ገብር። ስነ ጥበበኛ ዝበሃል ሲ መፀውዒ መዓርግ እዩ። እዚ መዓርግ ሲ ብትኽክል ኣበየናይ ዓውዲ ስነ ጥበብ ንዝነጥፍ ሞያዊ እዩ ዝግብኦ ትብሊ? ኣብ ኩሉ ዓውድታት ቀራፃይ፣ ደራሳይ፣ ተዋሳኣይ፣ ዳይረክተር፣ ሰኣላይ፣ ቀባኣይ፣ ኩሉ ነገር ኣብ ኩሉ እቲ ንጥበብ ዝምልከት ዓውዲ ዝዋፈር ስነ ጥበበኛ፣ ስነ ጥበበኛ ትበሃል መዓርግ ንኹሉ እያ ትምልከት። እዚ ስነ ጥበበኛ ክበሃል የብሉን ትብልዮስ የብልክን ማለት እዩ? የብለይን። ኣብቲ ናይ ጥበብ ሞያ ዝዋፈር እቲ ሓቀኛ ሰብ ኣብ ሓቀኛ ቦትኡ እንድሕር ሃልዩ ንዕኡ ትምልከቶ እያ እታ መዓርግ። ጽቡቅ ርጋተይ። እሞ ናብ ስራሕ። ባዕልኺ ዝደረስክዮ ወይ ዝኣለኽዮ ስራሕ ይህሉ ዶ ኾን? ክንደይ ይኸውን? እወ፣ ዝኣለኽዎ ኣሎ። ዝደረስክዎ እኳ ኮሜዲ ገለ እየ ደሪሰ ነይረ። ከምቲ ዝበልኩ ኸዓ ኣብቲ ገድሊ፣ ንገድሊ ዝምልከት እዩ። ኦልሬዲ እቲ ተዋጋኢ ሰራዊት ስለ ዝነበረ ኸዓ ብዙሕ ኣይተሰነደን እውን። ኣብ ተዋጋኢ ሰራዊት እዩ ነይሩ። ነቲ ሰራዊት ንምዝንጋዕ፣ ንምንቕቓሕ፣ ገለ መለ ስለ ዝካየድ ዝነበረ። ዳይረክቲንግ ዝገበርክዎ ግን ኣሎ። ናይ መድረኽ ድራማ ኣሎ፣ ናይ በዓል ናጽነት፣ ናይ ፊልምታት ከኣ ኣሎ፣ ዘይወጸ ኣሎ፣ ዝወጸ ከኣ ኣሎ። እሞ ከም ስነ ጥበበኛን ወላዲትን ነዚ ናይ ሕጂ ወለዶ ማለት እዩ፣ ብሕጂ ስነ ጥበብ ክጅምሩ ንዝደልዩ መንእሰያት እንታይ ክትብልዮም ትደሊ? ጽቡቕ፣ ስነ ጥበብ ክቡር ሞያ እዩ። ጥበብ ንዝኾነ ነገር ሲ፣ ንኣብነት ሕጂ እንድሕር ሓንቲ ጣውላ ተሰይራስ ጽግን ተቢልዋስ፣ እዋይ ጥበብ፣ ኣየ ጥበብ እዩ ዝብል ሰብ። ጥበብ ሲ መግለጺኡስ ብርቱዕ እዩ፣ ሓያል እዩ፣ ከቢድ እዩ ኸዓ፣ ክቡር እዩ ኸዓ። ስነ ጥበበኛ ማለት ሲ ስነ ምግባር ዝሕሉ ማለት እዩ። ንኹሉ ኸዓ ብጥበብ ዝኸዶ ማለት እዩ። ስለዚ ሓደ ናይ ብሓቂ ነቲ ጥበብ ደልዮሞ ይእተው። ጥበብ መጀመርያ ነቲ ጥበብ እሞ ድለይዎ፣ እቲ ጥበብ ምስ ሰርሕዎ ኸዓ እቲ ረብሓ ድዩ፣ እቲ ገንዘብ ድዩ፣ እቲ ሽም ድዩ ድሒሩ ክመጽእ እዩ። መጀመርያ ግን ጥበብ፣ ነታ ጥበብ ሲ ናይ ብሓቂ ድሕር ንኣብነት፣ ሓደ ተዋሳኣይ እንተኾይኑ ሲ ድሕር ገጸ ባህሪ ተዋሂቦስ ክመስላ ክፍትን ኣለዎ እምበር ነታ ተዋስኦ ስርሕ ስርሕ ኣቢሉ ጥቅዕ ጥቅዕ ኣቢልዋ ሰልዲ ክወስድ ክሓስብ የብሉን። ሽም ክረክብ እውን፣ ውይ፣ እዚስ ክነፍዕ፣ እዚ ተዋሳኣይ እዚ፣ ውይ፣ እዚኣስ ክትነፍዕ ክበሃል ተኾይኑ፣ እንድሕር ሰሪሕዎ ናይ ብሓቂ ብጥበብ እንድሕር ሰሪሕዎ፣ እንድሕር ነቲ ጥበብ ብፍቕርን ብሞያን እንድሕር ኣትይዎ፣ እቲ ሽም ክመጽእ እዩ፣ ሰልዲ ክመጽእ እዩ። ስለዚ ብፍቕርን ብድሌትን ብሞያን ጥራይ እተውዎ እየ ድብሎም። መጀመርያ ብጥበብካ ስነ ጥበበኛ ክትበሃል ትኾንካ፣ ጥበብ ሒዝካ ክትብገስ ኣለካ። ዕጥቂ ናይ ስነ ጥበበኛ ጥበብ እዩ። ስለዚ ጥበብ እንተ ደኣ ሃልያ ኩላ ኣላ። ጥበብ ሒዝኩም ተበገሱ ጥራይ ድብሎ። ኣብኣ ከለኹ ተመላእኩልካ። ጽቡቕ። ዲስፕሊን፣ ብዛዕባ ዲስፕሊን። ዲስፕሊን ክብለኪ ጸኒሐ፣ ስነ ምግባር ምሽ ኢለኪ። እወ። ስነ ምግባር ንኹሉ እዩ ዘጣምር። እወ። ዲስፕሊን ናይ ከምዚ ምስ ኤረና ተባኢሰ፣ ምስ ኤረና ተጻሪፈ ጥራይ ኣይኮንኩን ካብ ዲስፕሊን ወጻእ ድበሃል። ኣከዳድናይ እውን ዘይግባኣኒ ኣከዳድና እንድሕር ተኸዲነ ዲስፕሊን እዩ። ዝጥቀመሉ ሜክኣፕ ዘይግባኣኒ እንተኾይኑ ዲስፕሊን እዩ። ኣብኡ እዩ ዝማላእ። ስለዚ እንድሕር ንዓይ ኣደ ኹን ኢሎምኒ፣ ኣምጽእ ኣቢለ ኣደ ኤርትራዊት ኣደ፣ ኤርትራዊት እንዴ? ኤርትራዊት፣ ንኤርትራዊት ኣደ ወኪል ክቕረብ እንተ ኢሎምኒ፣ ንሓንቲ ኣሜሪካዊት ወይ ኤውሮጳዊት ኣደ ክውክል እንድሕር ደልየ፣ እዚ ካብ ዲስፕሊን ወጻኢ እዩ። ናይ ቀደም ስራሕ ስርሒ እንተ ኢሎምኒ፣ ናይ ዘበነ መግዛእቲ ኣምጽኤ፣ እዚ ሕጂ መጺኡ ዘሎ ኣብዚ ዝኣቱ በትሪ እትየ እንድሕር ክቑነን ደልየ፣ ወይ ሕጂ መጺኡ ዘሎ ነገር እንድሕር ክጥቀም ደልየ፣ ዲስፕሊን እጥሕስ ኣለኹ። ኩሉ ዲስፕሊን እዩ። እቲ ንገጸ ባህርኻ ምምሳል ዲስፕሊን እዩ። እቲ ሰዓታትካ ምኽባር ዲስፕሊን እዩ። መሳርሕትኻ ምኽባር ዲስፕሊን እዩ። ምትሕግጋዝ፣ ምፍቓር ዲስፕሊን እዩ። ኩሉ ዲስፕሊን እዩ። ልዕሊ ኩሉ ከዓ ሞያኻ ምኽባር ከዓ ዲስፕሊን እዩ። ኩሉ ኣብ ዲስፕሊን እዩ ዝጣመር እሞ ንገጸ ባህርና ንምሰል፣ ነቲ ዝተዋህበና፣ ንባህሊ ሕብረተሰብና ከዓ ንምሰል። ስለዚ ንሕብረተሰብ ኤርትራ ወኪለ እንድሕር ኣነ እሰርሕ ሃልየ ኮይነ፣ ሕብረተሰብ ኤርትራ ከንጸባርቖ ክኽእል ኣለኒ። ስለዚ እዚ ኣብ ዲስፕሊን እዩ ዝጣመር። ኩሉ ዲስፕሊን ክህልዎ ኣለዎ። ጽቡቕ ርግኣት እዩ። ንዓይ እውን ጽቡቕ ጌራ በሪሃትለይ፣ ብኸምኡ እየ ኣብ ዲሲፕሊን ከ ዝበልኩ። ኣብ ዲሲፕሊን ናይ ጠባይካ ናይ ስነ ስርዓትካ ዘይኮነስ ብኸምኡ እየ ሓቲተኪ ኣብቲ ዲሲፕሊን ናይ ስራሕካ ዝበልኩ። ብርህቲ እያ። በሪሃትልኪ? እዋ። ጽቡቕ በሪሃትልኪ። ርግኣት ኣነ ጽቡቕ ጌረ እየ ዝፈልጠኪ። ብቐረባ ንዘይፈልጡኺ ግን መታን ብርህቲ ክትኮነሎም ርግኣተይ ሓያል እያ ክትበሃል። ሓያል ዘብለኪ ግን እንታይ እዩ? ስለምንታይ ኢኺ ሓያል ኮንኪ? ጽብቕቲ ሕቶ እያ። ወዲእኺ ዲኺ ሕቶኺ? እዋ። ጽቡቕ ኣጋጣሚ እዩ። ንኹሉ ተዓዛባይ እውን ብርህ ክኾነሉ ደልየ። ሽመይ ሓያል እዩ። ዋላ ዝፈልጡኒ ሰባት ፈልጡኒ እንድዮም፣ ከምዚ ከማኺ ኣብ ምንታይ ሓይለ ይገልጹኒ እዮም። ዘይፈልጡኒ ሰባት ሓያል እያ፣ ሓያል እያ፣ ስጋብ ከመይ ጌርካ ምስኣ ትሰርሕ ይብሉ። ትፈልጣ ዲኻ ምስ በልዎም፣ ኣይፈልጣን እየ፣ ግን ሓያል እያ ብልዋ። ሓይለይ ኢሉ ክገልጾ። ሓደ ሞያዊ ክብገስ ከሎ ትጠብቆ ጥብቆ ኣላ እንድያ፣ ጥብቆ። ደራፋይ ተኾይኑ ጥብቆ የጥብቕሉ፣ ወይ ዜግነት ይቕይሩሉ፣ ወይ ገለ ባህሪ ይህብዎ። ተዋሳኣይ ወይ ዝኾነ ኣብቲ ሞያ ነገር ዝሳተፍ ሰብ ከዓ ጥብቆ ኣላ። እዚኣ ሕጂ ናይ ርግኣት ተኽለ ጥብቆ እያ፣ ሓያል። ርግኣት ተኽለ ክትጥቀስ ከላስ ሓያል ትበሃል። ኣነ ግን ሓይለይ ኣብ ማሕበራዊ ህይወተይ፣ ኣብ መዓልታዊ መነባብሮይ ልዕሊ ዝኾነ ንስኺ ትፈልጥኒ፣ ፈለጥቲ ይፈልጡኒ፣ ሓያል ኣይኮንኩን። ክቱር ለውሃት ከማን ኣለኒ። ክቱር ለውሃት። ግን ኣብ ስርሐይ ሓያል እየ። ኣብ ስነ ጥበብ ኣዝየ እየ ሓያል። ከምዚ እንኪ ዳይሬክቲንግ እንተተባሂለ ዘይኣምነሉ ስራሕ ኣይሰርሕን እየ። ንኣብነት ሕጅስ ነምጻዮ እቲ ሓያል ዘብለንስ ተጋዳሊት ኮይንክ እንድሕር ትዋስእ ኣለኺ ኤሪ ጓለይ፣ ኩሕሊ እንድሕር ተኳሒልክሲ፣ ቻፕስቲክ እንድሕር ጌርክሲ፣ ከመይ ገይረ እየ ኩሕሊ ተኳሒልክ ቻፕስቲክ ጌርክ ክትሰኣሊ ከፍቅደልኪ? ከመይ ገይረ? በየናይ ተኣምራት? ግደፍያ እንዶ ብልና፣ ኣይገድፋን እየ። ኣነ ኣይኮነን ዶ ኣነ ዝፈልጦ ታሪኽ፣ ዝዓበኹሉ ናይ ንእስነተይ ዝኸፈልኩሉ ታሪኽ ሲ፣ ዝኾነ ዋላ ኣብ ቴሌቪዥን ኤርትራ ትርእያ ተጋዳሊት፣ ኩሕልቲ ተጋዳሊት ትርኢ ድያ? ኩሕልስ ፈሓም ናይ ምግብና ወቂጥና ዲና ንሕና ተጋደልቲ ተኳሒልና እየ ድብላ። ቻፕስቲክ ከ ዘይቲ ናይ ምግብና ዲና ኣምፂና ለኺናዮ? በዚኣ እሞ ኺድያ። ሕጂ እዚኣ ግደፍ እንተ ኢለያስ ሓይሊ ትበሃል ረእያ። እዚኣ ሓደ ኣብ ስርሐይ ሓያል እየ። ብጣዕሚ እየ ዝጥንቀቕ። ዘይኣምነሉ ኣከዳድና ዝኽደን ሰብ ኣይቅበሎን እየ። ዘይኣምነሉ ኣቃውማ ኣይቅበሎን እየ። ዘይኣምነሉ ገጸ ባህሪ ኣይቅበሎን እየ። ኣብ ሓንቲ ፊልምስ ንኣብነት ክጠቕሰልክሲ፣ ሓንቲ ዓባይ ኣርቲስት እያ፣ ሽማ ብዘየገድስ፣ ኣዝያ ኣብ ኣጻብዕታ ትግደስ። ኣጻብዕታስ ብጣዕሚ እያ ትግደሰሉ። ሕጂ ብዘበነ መግዛእቲ ሰብኣያ ሞይትዋስ ንኽልተ ደቃስ መጠቃ እንዳሰንከተት እያ ተዕብዮም። መጠቃ ዘበነ መግዛእቲ ኢኻ። ሽዑ እዋንሲ ሎሽን ኣይፍለጥ፣ ሜክኣፕ ኣይፍለጥ፣ ዋላ ሓንቲ ይፍለጥ ሕሰብ እዩ። ብዙሕ ኣይኮነን። እሞ ኣደ ሰብኣያ ገዲፍዋ ሞይቱስ ኣብ ዘበነ መግዛእትስ ክልተ ደቃ መጠቃ ሰንኪታ። መጠቃ ርእዮ፣ ትኪ፣ ፈሓም፣ ገለ ምልምል ኢሉ ኣጻብዕታ ክጽቡቕ መዓት እዩ ናይ ብሓቂ ጽፍሪ ዘለዎ። ክትሰኣል መጺኣትኒ። ኣካያዲት ስራሕ ኣነ እየ ነይረ፣ ኣነ እየ ዝቆጻጸሮ ነይረ። እንታይ ደኣ እዚ ኢለያ። ከመይ እዩ? ስደድዮ ኢለ፣ ኣይሰዶን እየ ኢላኒ። ክትሰድዮ ኢኺ ኢለያ። እዚ ክትሰድዮ ኢኺ። ሓደ ዓባይ ኣርቲስት እንዲኺ ክብለኪ ይግብኣንን እዩ። ግን እዚ ስርሐይ ስለ ዝኾነ ክንቀፈሉ ስለ ዘይደሊ፣ እስኺ ክትገብርዮ ደሊኺ፣ ኣነ ግን ኣይገብሮን እየ። ደው በል ካሜራማን፣ ስደድዮ። እሞ ብዘይ ናተይ መስደድ ጽፍሪ ይሰድድን እየ። ደሓን ኣምጻልኪ። መስደድ ጽፍሪ ከይትገዝእለይ ኢላ፣ ኣምጽለይ ኢላ። ናብኡ ኣለዉ ኩሎም እቶም ተዋሳእቲ፣ ኩሉ ዋላ ዳይሬክተር ኮፍ ኢሉ ኣሎ። ዳይሬክተር ግደፍ ኢሉ፣ ግደፍ በላ ኢለ ገደፈን። ኣነ ግን ስርሐይ ስለ ዝኾነ ከይደ ላማ ኢኺ ተምጽለይ ኢላ። ኬለ ላማ ኣምጽኤላ፣ ሰዲዳቶ። ሰዲዳቶ። እንዳ ሓረቐት እንዳበለት። ዘይርስዓኒ፣ ሓደ ክሕግዘኒ ዝግብኦ ዓቢ ኣርቲስት እንታይ ኢሉ ሽዑ? ረእያ እቲ ሓያል። ሓይሊ ድዩ እዚ ዋላ ስራሕ እዩ? እንታይ ኢሉ? ብጎቦ ኮይኑ ብሒል ጎቦ እንታይ ይብል ነይሩ? ኣታ እዛ ርግኣት ተኽለስ ክንደይ ትሕይል እያ ወደይ፣ ደይ ትገድፋ ኢሉ። ደይ ትገድፋ ክብል ኣይግብኦን እዩ። ስደድዮ ጽፍርኺ ክብል እዩ ዝግብኦ። እዚታት እዩ እቲ ሓያል ዘብለኒ እምበር፣ ኣነ ወሊዱኒ፣ ኣብ መዓልታዊ ህይወተይ ሓያል ኣይኮንኩን፣ ሓይሊ የብለይን። ንስርሐይ ግን ሕጂ እውን፣ ድሕሪ ሕጂ እውን፣ ቅድሚ ሕጂ እውን ሓያል እየ። ስነ ጥበብ ክርመስ ስቕ ኢሉ ኣይርእን እየ። ፍጹም ደይኣምነሉ ስራሕ ኣይሰርሕን እየ። ሴቲንግ እንተኾይኑ፣ ደይኣምነሉ እንተኾይኑ፣ ይፍንጥሖ እየ፣ የዕርዮ እየ። ኣከዳድና እንተኾይኑ፣ ዘይኣምነሉ እንተኾይነ፣ ይቕይሮ እየ። ኩሉ ነገር ኣቃውማ እንተኾይኑ፣ ደይኣምነሉ ቅይሮ እየ። ኣብ ዳይሬክቲንግ ከኣኒ ትግርኛ ንኣብነት፣ ትግርኛ ሲ ንሕና ተዛረብቲ ቋንቋ ትግርኛ ኢና። ገለ ገለ ኣሎ እዚኦም ደቅና ናይ ሎሚ ተምጽዎ። ሕጂ ንኣብነት እዚኣ ኤረና ደይኮነትን ክብሉስ እዚኣ ኤሬና ዘይኮነትን ይብሉ። ዘይኮነትን ብምንም ተኣምር ኣብ ዝኾነ ናይ ትግርኛ ተዛረብቲ ቋንቋ የለን። ኤረና ደይኮነትን እዩ ዝበሃል። ሕጂ ዘይኮነትን ምሽ ይብሉ፣ ደይኮነትን ግበራ ምሽ፣ ኩሉ ሓደ፣ ኩሉ ሓደ ብሉኒ። ኖ፣ ኩሉ ሓደ ኣይኮነን። ደይኮነትን እዩ ዝበሃል። ናተይ ተኾይና እቲ ሓላፍነት፣ እታ ዘ ደምሲስካ ዘ ግበራ፣ ደ ግበራ እዩ ዝብል። እዚታት እዩ እቲ ሓያል ደብለኒ። ኣብ ሞያ እንድሕር ሓይሊ ኮይኑ እዚ፣ ምናልባት እወ ድሕሪ ሕጂ እውን ብሓያለይ ክቕጽል እየ ዝደሊ። እዚ እምበር ኣነ ወሪድኒ ሓያል ኣይኮንኩን። ፈለጥተይ ከዓ ፈልጡኒ እዮም። እቶም ዝገልፁኒ ከዓ ካልኣይ ነገር ከዓኒ እንታይ ኣይፈቱን እየ ኣብቲ ስራሕ ሓደ ሰብ ክዕመፅ እንተርእየ ግደፍ ኣይትዓምፅ እየ ዝብል ዋላ ንዓይ ዘይምልከተኒ። ነቲ ሓቂ እየ ሒዘያ። ሓደ ብቑል ክብል ብመሰረቱ ከምዚ ከምኡ እየ ብባህረይ ከም ሓሶት ክዛረብ ሰብ እንድሕር ርእየ ፈፂመ ይሓልፎን እየ። ክዕመፅ ሰብ ተርእየ ከዓ ስቕ ኣይብልን እየ። ዋላ ንዓይ ዘይምልከተኒ ኣይትዓምፅ እየ ድብሎ። እዚ እዩ እምበር ኣነ ወሪድኒ ኣይለኹንን። ግን በዚ ኣጋጣሚስ ገለ ዘይፈልጡኒ ሰባት ኣለዉ እሞ ኣብ ስራሕ እዩ ሓይለይ። ፕሊስ ርግኣት ተኽለ ሓያል ኣይትበሉኒ። ኣዝየ እየ ዘፍቅረኩም እቶም ንኣሽቱ ኣርቲስት፣ ኣዝየ እየ ዘኽብረኩም። እቶም ዘይትፈልጡኒ ምናልባት ነታ ስራሕ እንድሕር ብሓይሊ ክስራሕ ትደልይዋ ኮንኩም ምሳይ ስርሑ። እታ ስራሕ ብመጃመላ ስቕ ኢልካ ሕውስውስ ኣቢልካ ተረማሚሳ ትሕለፍ እሞ ተዓዛባይ እንቀፋ ተኾይኑ ግን ምሳይ ክሰርሕ ስለ ዘይክእል ብኸምዚ ዓይነት እዚኣ እያ ናተይ ሓይለይ ከኣ እሳ እያ። ካልእ ሓይሊ የብለይን እግዚኣብሔር ይመስገን። ኣነ ክድምድማ ርግኣት ተኽለስ ሓያል ዘይኮነትሲ ሓቀኛ እያ። የቐንየለይ ኤሩ ጓለይ። በሪሃትሎም ክትኮን ተስፋ ገብር። ኣነ እውን ተስፋ ገብር። ርግኣተይ፣ ሕጂ ኸኣ ሕቶን ርእይቶን ናይ መሳርሕትኺ፣ መሳርሕተይ፣ ወድኺ፣ ሓወይ ዝኾነ ስነ ጥበበኛ ኣስመላሽ ኣስፋሃለይ። ኣዝየ እየ ዘመስግነካ። ምሳኻ ብዙሕ ግዜ ሰሪሐ እያ ርግኣት ተኽለ እሞ ብዛዕባኣስ ሕቶን ርእይቶን እንታይ ትብለኒ ምስ በልኩኻስ እዋይ ኣንቲ ኤሩ ነዚ ዘረባ ኣነ ደኣ ህይወተይ እውን ኣይምበቖቕኩላን ኢልካኒ። ትሰምዓካ ኣላ። ኣዝየ እየ ዘመስግነካ። ቀጽሎ። ኣብ ህይወትካ ዕድመን ጥዕናን ኣብ ስራሕካ ኸኣ ዓወትን ኣሳልጦን ይምነየልካ። የቐንየለይ። ርግኣት ተኽለ ልዕሊ ማንም ክገልጻ እንድሕር ኮይነ ንዓይ ከም ኣርቲስት ጥራይ ደይኮነ ክገልጻ ከም ኣደይ ወላዲተይ ኢለ ክገልጻ እንድቐለኒ። ምኽንያቱ ኣብ ስራሕ እኳ ኣነ ከም ኣስመላሽ ክገልጽ እንድሕር ኮይነ ንእሽተይ ስለ ዝኾንኩ ጌና እውን ኣብቲ ኣርት ይጅምር ስለ ዘለኹ ብዙሕ ነዊሕ ዓመታት ሰሪሕና ክብል ኣይክእልን እየ። ግን ካብተን ዘርከብኩላ ስራሓት ወይ እውን ካብተን ምስኣ ዝሰራሕክዎ ኢለ ክዛረብ እንድሕር ኮይነ ንርግኣት ተኽለ ከምዚ ኢለ ክገልጻ እውን ኣይክእልን እየ። ምኽንያቱ ርግኣት ተኽለ እሳ እያ ኣርቲስት፣ ኣርቲ እያ ባዕላ ብሓጺሩ። ንርግኣት ተኽለ ኣርቲ ኢለ እየ ክገልጻ ዝኽእል። ምኽንያቱ ከም ዓቢ ዓቢ፣ ከም ንእሽተ ንእሽተይ፣ ከም ኣደ ኣደ፣ ከም ጓል ከኣ ከም ጓል እትኸውን ኣርቲስት እያ ርግኣት ተኽለ። ምኽንያቱ ልዕሊ ማንም ሓቀኛ እያ፣ ተራር እያ። ኣብ መግለጺኣ እውን ክስቶ ከምዚ ከይብለኒ ወይ እውን ክስቶስ ከምዚ ከይስምዖ ድብል ሓሳብ እውን ኣብ ርእሳ የለን። ኣነ ንርግኣት ተኽለ ቀንዲ ብዲስፕሊናን ብግዜኣን ብብቕዓታን መዳርግቲ ኣልቦ እያ ኢለ ክገልጻ እውን ማለት ዝኽልክለኒ ዘሎ ኮይኑ ኣይስምዓንን። ምኽንያቱ ኣነ ከም ኣስመላሽ ኮይነ ክገልጽ እንድሕር ኮይነ ርግኣት ተኽለ ኩሉ እያ ንዓይ። ደኖ ርግኣት ተኽለ ክገልጻ እንድሕር ኮይነ እውን ቁሩብ መግለጺ እዩ ድሓጽረኒ። ከምዚ ከምዚ ክብል ኣይክእልን እየ። ንዓይ ኩሉ እያ በቃ ብሓጺሩ ርግኣት ተኽለ መግለጺ የብለይን እውን። ርግኣት ተኽለ ከምዚ ክብለኪ ዝጸናሕኩ ኣደ ኢኺ። ኣደ ኩሉ፣ ኣደ ጥበብ፣ እቲ ኣደ ካልእ ኸኣ ኣደ ከም ወላዲተይ ኢለ እንዲ ኣደ ኢለ። ሕጂ ኸኣኒ ከም ተዋሳኢት ጥራይ ደይኮንኪ ከም ዳይሬክተር ኮንኪ እውን ገለ ስራሕ ብዙሕ ስራሓት ሰሪሕኺ ኣለኺ። ንመጻኢኸ እንታይ ኢና ክንጽበ ካባኺ? ገለ ዝቐረብክዮም ስራሓት እውን ክህልዉኺ ስለ ዝኽእሉ ካብኡታት ከኣ ገለ ክትብልና ይጽበ ከም ኣስመላሽ ማለት እዩ። ሓቀኛ ኢኺ፣ ተራር ኢኺ፣ ንዘይኮን እውን ይኸውን ኢልኪ ኣይትቕበልን ኢኺ ንኹሉ ነገር። ግን ንሓቂ ክትዛረብዮ ወይ እውን ሓቂ ኢልኪ ዝመጻኽዮ ዝኸውን ኣይከውንን እዩ ኢሉ ክቕበለኪ ንደይክእል ሰብሲ እንታይ ኮን ምበልክዮ? ኣሽሚ ወደይ ብሩኽ፣ ምእዙዝ፣ ንጡፍ፣ ህርኩት፣ ኩሉ ሰብ ዘፍቅረካ፣ ኩሉ ኣብ ስነ ጥበብ ዓለም ዘሎ ምሳኻ ዝቐረበሲ ኣስመላሽ እንድሕር ኢልካዮስ ዓይኑ ከይሓሰየ ዝቕበለካ ህርኩት ወደይ። ሓደ ካብቶም መምህር ናይ ስነ ጥበብ ሃገርና መምህር ኤፍሬም ካሕሳይ ወዲ ኳዳ ዘፍረዮም ሃገር ብተስፋ ትጽበዮም ስነ ጥበበኛታት ኢኻ እሞ ዕድመን ጥዕናን እምነየልካ። ኣሜን። ኣነ እውን ኣብ ጸገመይ፣ ኣብ ራህዋይ፣ ኣብ ኩሉ ነገረይ ይጽውዓካ እሞ ጠበሽ ትብል። ግዜ ከይወሰድካ፣ ስራሕካ ገዲፍካ፣ ህይወትካ ገዲፍካ፣ ኩሉ ነገርካ እሞ ዝወደይ ክብረት ሃበለይ፣ ኣዝየ ዘኽብረካ፣ ኣዝየ ዘፍቅረካ። ኣሽሜ ወደይ፣ ዕድመን ጥዕናን ሃብካ። ኣሜን። ናብ ሕቶኻ ክምለስ። ከም ተዋሳኢት ጥራይ ዘይኮነስ ከም ዳይረክተር እውን ንፈልጠኪ ኢና። ስለዚስ እንታይ ክንጽበ ዲኻ ዝበልካኒ? ንዓኻን ከማኻን ሒዘ ስርሐይ ጽፉፍ ክኸውን እዩ። ካልእ ስራሕ እውን ክሰርሕ እየ፣ ተስፋ ኣለኒ። ኣይጠራጠርን እየ። ንስኻን ከማኻን ስለ ዘለኹም ኣብ ስነ ጥበብ ሃገርና። ካልእ ኸኣ ብዛዕባ ድርሰት እውን እፈታትን ስለ ዘለኹ ኣጆኻ ድርሰተይ ሒዘ ክመጸካ እየ። እዚኣ እውን ትደጋግማ ቃልካ ስለ ዝኾነት ቃል ኣትወልካ ኣለኹ፣ ክመጽእ እየ ክንሰርሓ ኢና። ኣሽሜ ወደይ መሊሰልካ ዶ? ካልኣይቲ ተራር ኢኺ፣ ሓቀኛ ኢኺ። ትረይ ሓቀይ ኣብ ምንታይ ምዃኑ ስለ ትፈልጦ ንዓኻ መግለጺ የድልየካን እዩ። ትፈልጠኒ ኢኻ ጽቡቕ ጌርካ። ምኽንያቱ ምሳይ ኢኻ፣ ካብ ህይወተይ ኣይትፍለን ኢኻ፣ ካብ ጎነይ ኣካለይ ኢኻ፣ ቃል ጎነይ ኢኻ። እወ ተራር እየ ኣብ ስራሕ፣ ሓቂ እየ ዝፈቱ፣ ካብ ሓቂ ወጻኢ ከኣ ኣይከይድን እየ። ነቲ ሓቂ ክሰግራ እየ ንዝብለኒ ሰብ ከስርሓኒ እንድሕር ጸዊዑኒ እታ ስርሑ ገዲፈሉ ጥራይ እየ ዝኸይድ። ኣነ ከስርሖ እንድሕር ኮይነ ከኣ ይቕሬታ ስርሐይ ግደፈለይ ጥራይ እየ ዝብሎ። ምኽንያቱ ካብ ሓቂ ወጻኢ ክነብር ኣይደልን እየ። ስነ ጥበብ ከኣ ሓቂ እዩ። ይሄ ኣሽሜ ወደይ፣ ኣብ ስነ ጥበብ ሓሶት ትሰርሕ ድያ? ኣብ ስነ ጥበብ ምልምላም፣ ስእልካ ወሽለኽለኽ ምባል ተዋጽእ ድያ? ኣይተዋጽእን እያ ምሽ? ሓቂ ሒዝካ ትርር ኢልካ ስራሕካ ተቕንዕ። ስለዚ ስነ ጥበብ ሓቂ ስለ ዝኾነ ሓቀይ ክቕጽላ እየ። ሓቂ ንዘይደሊ ሰብ ከኣ ክርሕቀሉ ጥራይ እየ ዝደሊ። መሊሰልካ ክኸውን ተስፋ ገብር። እሞ ናብ ገዛኺ ዶ ክኣቱ? ጽቡቕ። ወድኺ ስነ ጥበበኛ ምዃኑስ እንታይ ይስምዓኪ? ብድሌትኪ ገዲድኪ ዲኺ ናብቲ ስነ ጥበብ የእቲኽዮ? ወላስ ብነብሱ የሕዲሩሉ እዩ? ስነ ጥበብ ክቡር ሞያ እዩ። ነቲ ሞያ ኣየነኣእሶን እየ። ኣዝየ እየ ዝኾርዓሉ። ግን ወደይ ኣዝዩ በሊሕ ነይሩ።